ኦኬ፣ ናይ ሎሚ ትምህርትና ኒው ይር ሪዞሉሽን ዝብል ይኸውን። ኒው ይር ሪዞሉሽን ማለት ኣብ ሓድሽ ዓመት ንገብሮ ውሳነ ወይ ከዓ መብፅዓ፣ ፕሮሚስ፣ ኣብ ባህርና ኣብ ዝነበረና ሕማቕ ልምድታት ብፅቡቕ ልምድታት ናይ ምቕያር መብፅዓታትን ሓሳብን መደብን ወይ ውሳኔታት ዝምልከት ምስ ሰባት ክንዛረብ ከለና ዘድልየና ቋንቋ እንታይ ይመስል? ብኸመይ ንገልፆ መብፅዓታትና፣ ሓሳብና፣ መደብና ወይ እቲ ጠቓሚ ዘይኮነ ወይ ጎዳኢ እዩ ዝበሃል ልምድታት እንታይ እንታይ እዩ? እቲ ብፅቡቕ ልምድታት፣ ብሃናፂ ልምድታት ክንትክኦ ንብሎ ኸ እንታይ እዩ? ኣብዚ ወይ ኣብዚ ዙርያ እዚ ዘሎ ቋንቋ ናይ እንግሊሽ ክንፈልጥ ወይ ክንምሃር ክፍተይና። መጀመርያ በታ ቀዳማይ ሰንተንስ ክጅምር እየ። New Year is a reason for many people to promise to change their lives. New Year፣ ሓድሽ ዓመት፣ is a reason for many people፣ ምኽንያት እዩ ንብዙሓት ሰባት ህይወቶም ንምቕያር ኣብ ዝገብርዎ ሓሳብ ወይ መደብ ወይ መብፅዓ። ኦኬ? They promise to change their bad habits. They promise to change their bad habits. እቲ ጎዳኢ ዝበሃል ልምድታቶም ክቕይርዎ ወይ ከቋርፅዎ ወይ ከመሓይሽዎ መብፅዓታት ዝኣትውሉ ግዜ እዩ። They promise to quit smoking. ኣብዚ ሓድሽ ዓመት ሲ ሽጋራ ምትካኽ ከቋርፅ እየ ይብሉ ሰባት። ፕሮሚስ መብፅዓ እዩ ወይ ከዓ መደብ እዩ፣ ሓሳብ እዩ፣ ውሳነ እዩ ክንብሎ ንኽእል። They promise to quit smoking. ምትካኽ ሽጋራ ከቋርፁ ቃል ይኣትዉ። They decide to start working harder. ኣብዚ ዓመት ሲ ኣበርቲዐ ክሰርሕ እየ፣ ፃዕረኛ ክኸውን እየ ኢሎም እውን ውሳነ የሕልፉ ወይ ብዛዕባኡ ይዛረቡ። They plan to use their time more effectively. They plan to use their time more effectively. ግዜኦም ዝያዳ ውፅኢታዊ ብዝኾነ መገዲ ክጥቀምሉ መደባት ይገብሩ ወይ መደባት ይሰርሑ። They desire to be efficient at their work. They desire፣ desire ምብሃግ ማለት እዩ። To be efficient at their work፣ ካብቲ ዝሓለፈ ዓመት ዝነበረ ዝያዳ ውፅኢታዊ ዝኾኑ ሰባት ክኾኑ ይብህጉ ወይ ይደልዩ። ኦኬ? ስለዚ ኣብዘን ስጋዕ ሕጂ ዝበልናየን ዝተምሃርናየን ቃላት ኣለዋ። ብዛዕባ እዚ ኣርእስቲ ምስ ዝኾነ ሰብ ክንዛረብ ከለና ክንጥቀመለን ንኽእል። ቨርብስ፣ ፕሮሚስ መብፅዓ፣ I promise ኢልና ቃል ኣቱ ኣለኹ ወይ መብፅዓ ክገብር ኣለኹ ማለት እዩ። ፕላን መደብ ምስራዕ፣ I plan to do this፣ ኦኬ፣ ኣብቲ ሓድሽ ዓመት። ዲሳይድ ምውሳን፣ I decide to do this, I decide to change my behavior, I decide to stop fighting, I decide to stop drinking too much. ዲሳይድ ምውሳን። ዲዛየር ምብሃግ፣ ባህጊ እዩ። ዲዛየር ክንደሎ I desire፣ I እብህግ ንምባል ንጥቀመሉ። ካልእ ቃላት፣ other words፣ ሃቢትስ። ሃቢት ንብሎ ሓደ ሰብ ኩሉ ግዜ ተደጋጋሚ ዝገብሮ ነገር እዩ። ልምዲ ወይ ወልፊ ክንብሎ ንኽእል። ናይ ሽጋራ ጥራሕ ኮይኑ ዝስምዖ ሰብ ኣሎ። ሃቢት ክበሃል ከሎ ወይ ወልፊ ናይ ሽጋራ ጥራሕ ኣይኮነን። ናይ ዘረባ፣ ናይ ምስታይ ሽጋራ፣ ናይ ኣንጊኻ ምትሳእ፣ ናይ ፃዕረኛ ምዃን ባዕሉ ሃቢት እዩ። ወርክሆሊክ ዝበሃሉ ሰባት ኣለዉ። ወርክሆሊክ ይከፈልሉ ኣይከፈልሉ ጥራሕ ፅቡቕ ስራሕ ኩን ኩሉ ግዜ ብስራሕ ትርከቡ። ንዝተኸፍሉ ዛይ ኣብ ጥራሕ ዝኸስበካ ኣሎ። ስለዚ ኩሉ ልምዲ እዩ፣ ናይ ሓደ ሰብ ውልቃዊ ልምዲ። ስለዚ ልምዲ ወይ ወልፊ ክበሃል ከሎ ምስ ሽጋራን ምስ ቡንን ምስ መስተን ጥራሕ ዝተኣስሮ ብዙሕ ሰብ እዩ። ግን ኩሉ እቲ ብተደጋጋሚ ትገብሮ ወይ ክትገብሮ ባህ ዝብለካ ነገር ልምዲ እዩ። ህይወትና ከዓ ኣብ ልምድታት ተመርኩሰ። ስለዚ ሃቢትስ መብዛሕትኦም ብዛዕባ ኒው ይር ገለ ሃቢትስ፣ ገለ ጎዳኢ ዝኾነ ሃቢትስ ቀይሮም ወይ ገዲፎም ካልእ ሃናፂ ዝኾነ ሃቢትስ ከማዕብሉ እዮም ቃል ዝኣትዉ። ቃል ምእታው ፕሮሚስ፣ ተኸታቲልካ ምትግባር ዲሲፕሊን፣ ግን ብዙሕ ግዜ ይፈላለዩ እዮም። ኢፌክቲቭ፣ ኢፌክቲቭ ውፅኢታዊ ማለት እዩ። ሓደ ስራሕ ተሰሪሑ ኣብ መወዳእታ እቲ ዝድለ ውፅኢት ተምፂኡ ውፅኢታዊ ኢፌክቲቭ ንብሎ። ካብ ኤፊሽንት ብምንታይ ይፍለ? ኤፊሽንት ውፅኢታዊ ኮይኑ at the same time ኣብቲ ዝግባእ ግዜ ዝተፈፀመ እዩ። ንኣብነት ሓደ ነገር ወይ ሓደ ስራሕ ኣብ 7 መዓልቲ ተፈፂሙ እቲ ዘድሊ ውፅኢት ከምፅእ እንተ ደኣ መደብ ተገይሩሉ ልክዕ ኣብ 7 መዓልቲ እቲ ዘድሊ ውፅኢት ተምፂኡ ኤፊሽንት ነይሩ። ኣብ ክንዲ 7 መዓልቲ ግን ብገለ ምጉታት 14 መዓልቲ ወሲዱ። ድሕሪ 14 መዓልቲ ግን እቲ ዘድሊ ውፅኢት ተመፂኡ ስቲል ኢፌክቲቭ እዩ። እቲ ውፅኢት መፂኡ ኣሎ። ኤፊሽንት ግን ኣይኮነን። ስለዚ ኤፊሽንት ውፅኢታውን ፅፉፍን ወይ ምዱብ፣ ልክዕ ብመደብ ዝኸይድ፣ ብሰዓታት ዝኸይድ፣ ብፕሮግራም ዝኸደ ማለት እዩ። ምዝንባል ዘይብሉ ወይ ምድንጓይ ዘይብሉ ስራሕ ኣብ ግዜኡ እቲ ዝድለ ውፅኢት ክኸውን ከሎ ኤፊሽንት ንብል። ኦኬ፣ ሓደ ሓደ ሰንተንስ ንርኣይ ነዚአን ንምብራህ። The work was effective። ክንደይ ግዜ ወሲዱ ብዘየገድስ መወዳእቱ ንኣብነት መኪና ምዕራይ ትብል ሓደ ሜካኒክ ኣብ ጋራጅ ኣእቲኻያ ድሕሪ 2 መዓልቲ ኢልካ እንድሕር 5,000 ግዜ መላሊስካ ድሕሪ ሰሙን እታ መኪና ግን ከምቲ ዝድለ እንተ ኮይና ኢፌክቲቭ እዩ ነይሩ ስርሑ፣ ውፅኢታዊ እዩ ዝዓረያ። ድሕሪ 2 መዓልቲ ረቡዕ ሰዓት 2 ምሳይ ኢልካ በታ ዝሓሰባ መደብ ሰሪሑ ልክዕ ረቡዕ ሰዓት 2 ተወዲኣ ተቐሪባ ፀኒሓ ምኻድ ከምቲ ዝድለ ተዓሪኻ ኤፊሽንት እቲ ውፅኢት፣ እቲ ውፅኢታውነት ኣብ ቦትኡ ኣሎ ኣብቲ ዝተባህለ ግዜ ከዓ ጎተት የብሉ ማለት። ስለዚ efficient is a bit more than effective. She organized my room efficiently. 1 ሰዓት ኣብ ደገ ክፀኒሐ ነዛ ገዛ ኣላዓሊ ሓንቲ ሰብ within that hour ከምቲ ዝድለ እንታይ እያ efficient work ንብል። ኦኬ፣ ንቐፅል ናብቲ ናይ መብፃዕታት፣ New Year resolutions. They say they would start helping people. They say they would start ኣብዚ ዓመት እዚ ኣብዚ ሓድሽ ዓመት ጀሚረ ሰብ ክሕግዝ እየ፣ ፅቡቅ ክገብር እየ ኢሎም ክብህጉ ወይ ክውስኑ ቃል ክኣትዉ ንሰምዕ። ሰባት ክንሕግዝ ክንጅምር ኢና ይብሉ። And many more፣ ካልእ ብዙሕ ከም ምሳሌ and many more ብዙሕ ሰዓት ይግበር። ኦኬ፣ in New Year, we always promise ourselves to change some of our habits or some of our bad habits by good habits. ኣብ ሓድሽ ዓመት ብዙሕ ግዜ ዝነበረና ሕማቕ ልምድታት ወይ ጎዳኢ ልምድታት ብሃናፂ ብፅቡቕ ልምድታት ክንትክኦ ምዃንና መብፅዓ ንኣቱ ይብል ኣሎ። Have you made a New Year resolution yet? ሕጂ ካብቲ ሰባት ብዛዕባ እዚ ክዛረቡ ከለዉ ዝበሃሃልዎ ክንርኢ ኢና። Have you made a New Year resolution yet? ናይ ሓድሽ ዓመት መደባት ወይ መብፃዕታት ወይ ፕሮሚስ ጌርካ ዶ? What have you planned? ካልእ ኣተሓታ፣ what have you planned for New Year? ነቲ ሓድሽ ዓመት እንታይ መዲብካ ኣለኻ? እንታይ ጌርካ ኣለኻ? Which of the following harmful habits do you have? Now let's see. እቲ ብዙሕ ግዜ ሰባት ከም ሃርምፉል ወይ ከዓ ከም ጎዳኢ ልምድታት ኢሎም ዝዛረብሉ እንታይ እንታይ እዩ ንርአ። ምናልባት ምስዛ ቪድዮ እዚኣ ተኣሲሩ ዝኾነ ይኹን ሰብ ገለ ክቕይሮ ዝደሊ ነገር ተልዩ ክቕይሮ ዘለዎ እንታይ ምዃኑ እውን ወይ እቲ ጎዳኢ ዝበሃል ናይ ብሓቂ እንታይ እንታይ ምዃኑ ክንርኢ ኢና። ጠቓሚ ብምንታይ ዓይነት ሃቢትስ ክትክኦ ከዓ ክንርኢ ኢና። እግረ መገድና ነዚ ዝምልከት ቃላትን ቋንቋን እንዳተምሃርና ማለት እዩ። Which of the following harmful habits do you have? ካብዞም ዝስዕቡ ጎዳእቲ ልምድታት ኣየናይ ኣለካ? Which of the following፣ ኣየናይ ካብዞም ዝስዕቡ ማለት እዩ። Harmful habits፣ ጎዳእቲ ልምድታት do you have ኣለካ? ኦኬ፣ wasting time፣ wasting time chatting፣ ኣብ ወረን ዕላልን ሓሜትን ቻቲንግ፣ ቻቲንግ ኣብ ዕላል ግዜ ምብኻን፣ ዌስቲንግ፣ ዌስት፣ ዌስት ብኩሉ መንገዲ ኮይኑ፣ ዌስት ማቴሪያል ተና ጓሓፍ ትጓሓፍ ነገር ማለት እዩ። ዌስቲንግ ታይም ከዓ ግዜ ምብኻን እዩ። Don't waste your money እውን ንብል። ዌስት ማኒ ገንዘብካ ምብኻን። ስለዚ we are talking about wasting time now. Wasting time chatting፣ ኣብ ወረ ግዜኻ ምብኻን ሓደ ካብቶም ኣዝዮም ጎዳእቲ ንዓኻ ጥራሕ ዘይኮነ ዋላ ንከባቢኻ ዋላ ነቲ ምሳኻ ኣብ ወረ ዘሎ ንኩሉ ዝጎድእ ማለት እዩ። ንዓኻ ጥራሕ ዘይኮነ ገለገለ ልምድታት ንዓኻ ጥራሕ ዝጎድእ፣ smoking for instance. Wasting time chatting፣ ኣብ ወረ ግዜ ምብኻን። Not reading፣ not reading፣ ዘይምንባብ። ዘይምንባብ ሓደ ካብቲ ኣዝዩ ጎዳኢ፣ ፕሮባብሊ ካብቲ ስሞኪንግ ንብሎ ካብቲ ካልእ ነገራት ንላዕሊ ጎዳኢ ልምዲ እዩ። ምክንያቱ ዓለም ንቅድሚት እናተመልከት ከላ እስኻ ንድሕሪት ምትራፍ ማለት እዩ ዘይምንባብ። ኤቭሪ ደይ ሓድሽ ነገር ኣሎ፣ መዓልታዊ ብዙሕ ነገር ኣሎ ዝቕየር ዝምዕብል ክትፈልጦ ዘለካ እሞ ተፈሊጥካ ትረብሓሉ፣ ተደይፈሊጥካ ከዓኒ ተደፊንካ ትተርፈሉ ብዙሕ ነገር ኣሎ። እዚ ከዓ ኩሉ ብምንባብ ይመፅእ። ስለዚ not reading is another bad habit. ሓደ ሰብ ኣብ ዝቐረበ ግዜ ኣብ ፌስቡክ ዝፀሓፋ እንታይ ትብል ነይራ፣ ንሓደ ላይብራሪ ብዙሕ መፅሓፍ ዘሎ ላይብራሪ ላምባ ነስኒስካ ብሓዊ ምቅፃል ገበን እዩ። ግን ካብኡ ዝኸፍእ ገበን ኣሎ። ካብኡ ዝኸፍእ ገበን ከዓ ዘይምንባብ እዩ። ላይብራሪ ኣብ ጥቓ ከሎ ኣብኡ ከይድካ ዘይምንባብ ካብ ምቅፃሉ ዝኸፍእ ገበን እዩ ኢሉ ገሊፅዎ። ኮርስ ተጋናና ክመስል ይኽእል፣ ግን in reality ዘይምንባብ ድሕሪት ዝጎተና one of the bad habits. Drinking too much፣ ያ ምስታይ ወይ ምስካር ኢልና ንዛረበሉ ነገር። Drinking too much፣ too ኩሉ ግዜ ካብ ዝግባእ ንላዕሊ ካብ ዝድለ ንላዕሊ ምዃኑ እዩ። Too much ካብ መጠን ንላዕሊ ዝብል እያ ትገልፅ። ስሞኪንግ ኣቐዲምና ጠቂስና፣ ስሞኪንግ ምትካኽ ሽጋራ። Getting easily angry፣ እዚ ከዓ ከም ባድ ሃቢት ወይ ከም ባድ ኔቸር ዘይወስዶ ብዙሓት ሰባት ኣለዉ። ኣብ ብዙሕ ሃገራት ሕጂ ግን ቀልጢፉ ዝሓርቕ ሰብ ዘስዕቦ ጉድኣታት ኣዝዩ ዘጣዕስ ስለ ዝኸውን፣ ዋላ ስጋዕ ጥርሙዝ ምድርባይ፣ ሰብ ምህራም፣ ገለ ዝኣመሰለ ነገር፣ እዚ ብጣዕሚ ኣዝዩ ካብቶም ባድ ሃቢትስ ወይ ጎዳእቲ ልምድታት ዝበሃሉ እዩ። ኣብ ብዙሕ ሃገራት ሕጂ ነዚ ዝኸውን ፈውሲ ብዙሕ ጻዕርታት ዝግበር። ንኣብነት ኣንገር ማኔጅመንት ዝብል ኮርስ ኣሎ። ኣንገር ማኔጅመንት፣ ሕርቃንካ ብኸመይ ትቆጻጸሮ? ምክንያቱ ሕርቃን ዘይምቁጽጻር ሳዕቤኑ ኣዝዩ ኣዝዩ ሃሳዪ ስለ ዝኾነ እዩ። ካልእ ፋይቲንግ፣ ኣብ ጫካ እንስሳት ተራኺቦም ባእሲ እቲ ቀዳማይ ቋንቋኦም። ዝሰዓረ ይስዕር፣ ተሳዕረ ይብላዕ። ሰብ ከምኡ ኣይኮነን። ኮፍ ኢሉ ዲስካስ ገይሩ ዛይ ክፈትሖ ዝኽእል ነገር እንድሕር ብጥርሙዝ ዝዛረበሉ፣ that's another bad habit, fighting, okay? ባእሲ። ኦቨርስፐንዲንግ፣ ኣታዊኻን ወጻኢኻን ዘይፍለጥ። ኦቨርስፐንዲንግ ካብ ዝግባእ ንላዕሊ ገንዘብ ምብኻን ማለት እዩ። ኦኬ? ካብ ኣታዊኻ ንላዕሊ ምውጻእ ማለት ካብ ዕለት 1 ስጋዕ ዕለት 10 ድላይካ ምርካብ፣ ካብ 10 ስጋዕ 20 ፍርቀ ፍርቀ ናይ ድላይካ፣ ካብ 20 ስጋዕ 30 ስጋዕ እቲ ዝቕጽል ደሞዝካ ምጥማይ ማለት እዩ። ብመደብ ዘይምሃር። ስለዚ ኦቨርስፐንዲንግ ካብ ዝግባእ ንላዕሊ ወጻኢ ምግባር፣ ወጻኢኻ ዘይምቁጽጻር። ጊቪንግ ኣፕ፣ ተስፋ ምቑራጽ። ጊቪንግ ኣፕ፣ ተስፋ ምቑራጽ ካልእ ዓቢ ባድ ሃቢት፣ ባድ ኔቸር። ስለዚ ነዚ ኩሉ እዚ ብኸመይ ንቕይሮ? ኣብ ኒው ይር ዲና ክንቅይሮ ዘለና ዝብል ሓደ ነዊሕ ዳያሎግ ክህልወና እዩ ድሓር። ፕሮባብሊ እንድሕር ኣብዚ መደብ ሰዓት ዝኸኣቱ ዘይከኣለ ኣብ ካልእ ቪድዮ ክንረኽቦ ኢና። ከም መቐጸልታ ናይዚ ግን፣ what new good habits do you want to learn? እንታይ ሓደስቲ ልምድታት፣ እንታይ ሓደስቲ ጠቐምቲ ልምድታት ከተጥሪ ትደሊ? ነዞም ጎዳእቲ ክንብሎም ኢልና ክንዝርዝሮም ኢና። ካብኣቶም ሓደ ኣሊኻ ከም መተካእታ ጎዳኢ ዘይኮነስ ጠቓሚ ነገር፣ ኣብ ህይወትካ ጽቡቕ ኣበርክቶ ዘለዎ ዓይነት ልምዲ እንታይ ከተጥሪ ትኽእል? ነቶም ሕማቓት፣ እቶም ጎዳእቲ ንብሎም ክንርኢ ጸኒሕና፣ ሕጂ እቶም ጠቐምቲ ንብሎም ንርአ። ሪዲንግ፣ ኣብ ነምበር 1 ሰሪዐ ኣለኹ። ምናልባት ኣነ ብዙሕ ግዜ መጽሓፍ ስለ ዝተኣሰር ክኸውን ይኽእል። ሪዲንግ፣ ምንባብ፣ ሓደ ካብቲ ጠቓሚ ወይ ከዓ ሃናጺ ዝበሃል ልምድታት እዩ። መጽሓፍ ሙሉእ ምንባብ ይትረፍ፣ ሓንቲ መስመር ኣብ ሓንቲ ወዲቓ ዝጸንሐት ጋዜጣ ልዕል ኣቢልካ ሓንቲ መስመር ተንቢብካ ገለ ነገር ትምሃር። ኦኬ፣ ከምዚ ማለት ድዩ ትብል። ካብ ሓንቲ መስመር፣ ካብ ሓንቲ ደቂቕ እንድሕር ትምሃር ኮይንካ፣ መጽሓፍቲ ብተኸታታሊ ምንባብ ማዕረ ክንደይ ክቕይረካ ይኽእል ብኩሉ መዳይ። ስለዚ reading is one of the good habits, productive habits። ካልእ learning one new skill፣ በብእዋኑ ሓደ ስኪል ምምዕባል። ሎሚ እግረ መገድና ቋንቋ ጥራሕ ዘይኮነ ምስቲ ስነ ልቦና ዝተሓዝ ገለገለ ክንጠቓቕስ ኢና። Learning one new skill፣ ሰብ ካብ ካልእ እንስሳ ዝፈልዮ ዘለዎ ስኪልስ እዩ። ካብተን ምብላዕ፣ ምስታይ፣ ምድቃስ ዝበሃላ ተወሳኺት ምዝራብ ጥራሕ ስለ ዝኸኣለ ሰብ ኣየብሎን እዩ ዝብሉ ብዙሓት እዮም። ኣብ ቴሌቪዥን ኤርትራ ሓደ ግዜ ሓንቲ ካብ ኤርትራን ስነ ጥበበኛታት ኣቦኣ 10 ስኪልስ ዘይብሉ ሰብ ሰብ ኣይኮነን ይብላ ከም ነበረ። በዚ ተበጊሰ ከዓኒ ምስፋይ፣ ዲዛይን ምግባር፣ ኩሉ ዘለዋ ክእለት ሕጂ ካብቲ ናይ ኣቦኣ ትብላ ነበረ ከም ተበገሰ። ሰብ ክትከውን ስኪልስ ክህልወካ ኣለዎ። እንስሳ ዘይብሎም ስኪልስ ይብላ ስለ ዝነበረ ካብ ተበጊሳ ዓባይ ስነ ጥበባዊት ከም ዝኾነት ሽማ ትኽክል ኣይዝክሮን እየ። ስለዚ learning new skill, every time you learn new skill, you are becoming a better person. Every time you learn a new skill፣ ኣብ ነፍሲ ወከፍ ሓዳሽ ስኪል ዘጥረኻላ ካብታ እታ ስኪል እቲኣ ቅድሚ ምፍላጥካ ዝነበርካያ ሓደ ስጉምቲ ንላዕሊ ወይ ንቕድሚት ደይብካ ኣለኻ ማለት እዩ። You have become a better person፣ ዝሓሸ ሰብ ኮይንካ ኣለኻ። Every time you learn a new skill፣ ኣብ ነፍሲ ወከፍ ሓንቲ ስኪል ዝተምሃርካሉ you are becoming a better person፣ ዝሓሸ ሰብ ኮይንካ ኣለኻ። ካልኣይ ስኪል ዝሓሸ፣ ሳልሳይ ስኪል ዝሓሸ፣ ዝሓሸ ሰብ ንክትከውን፣ ናይ ብሓቂ ሰብ ንክትከውን፣ ካብቲ እንስሳ ዘብለካ ኣዝዩ ዝተፈለየ ናይ ብሓቂ ሰብ ክትከውን ስኪልስ ከም ዘድልየካ ብዙሓት ዝዛረቡሉ እዮም። Learning one new skill, learning one new skill every time። እዚ ከዓ ሓደ ካብቲ ከም ጽቡቕ ልምዲ ክንከታተሎን ክንጸርብን ዘለና እዩ። Building good relationships, building good relationships፣ ጽቡቕ ዝምድና ምስ ሰባት፣ ምስ ከባቢኻ፣ ምስ መሳርሕትኻ፣ ምስ ቤተሰብ፣ ምስ ኩሉ። Building good relationships፣ ጽቡቕ ዝምድና ምህናጽ። Forgiving፣ ይቕረ ምባል። Reconciling with people you have been cross። Reconcile ምትዕራቕ፣ reconciling ምትዕራቕ with people you have been cross፣ ምስ ገለ ተጋርጭኻዮም ኣለካ ወይ ተባኢስካዮም ወይ ተጻሊኻዮም ኣለካ ሰባት ምትዕራቕ፣ ይቕረ ምባል፣ ምትዕራቕ ተታሒዘን ዝኸዳ እየን። እዚ ከዓ ሓደ ካብቲ ጽቡቕ ባህርታት እዩ። Every time ምስ ሓደ ሰብ ክትዓረቅ ከለኻ ገለ ዝነበረካ ቴንሽን ወይ ዘሕስብ ወይ ዘጨንቕ ነገር ተጉድል ኣለኻ ማለት እዩ። ምስ ኩሉ ጽቡቕ ሪሌሽንሺፕ ተመስሪትካ ዝያዳ ሃፒ ዝኾነ ላይፍ ክትነብር መገዲ ትኸፍት ኣለኻ ማለት እዩ። ካልእ cleaning your office and your home። እዚኣ ብዙሓት ናይ ስነ ኣእምሮ ኣብዚ ሕጂ ብፍላይ ብብዝሒ ዝትርጎም ዘሎ ናብ ትግርኛ መፅሓፍቲ ብዙሕ ግዜ ትጥቀስ ነጥቢ እያ። Cleaning your home. If you clean your table ንሓድሽ ስራሕ ትበጋገስ ኢኻ። ስለዚ ኦኬዥናል ዋላ መዓልታዊ ኣይኮን ግዜ ከይህሉ ይኽእል፣ ግን ኣብ ገለ እዋን ግን your office, your car or your house፣ ገዛኻ ወይ መኪናኻ ወይ ኦፊስካ ከተፅሪ ምብጋስ ሓደ ኣዝዩ ፅቡቅ ባህሪ፣ ፅቡቅ ልምዲ እዩ። ምክንያቱ ንካልእ ብዙሕ ስራሓት ስለ ዘበግሰካ። Changing your household. Change your household። ኣብ ብዙሕ ሃገራት ብዙሕ ግዜ ኣብ ኒው ይር ዘየድሊ ዘበለ፣ ኣገልጊሉ እዩ ዘበለ፣ ብሕጂ ኣይጥቀሙን ዝተባሃለ ኣብ ንብረት ብሂብካ ብሓድሽ ናይ ምትካእ ዓቕሚ ብዝፈቕዶ መሰረት ከም ሓደ ሃቢት ወስድዎ እዮም። ኤቭሪ ኒው ይር ንብረት ናይ ገዝኦም ዝቕይሩ ሰባት ኣለዉ፣ በበቲ ዘለዎም ዓቕሚ መጠን ማለት እዩ። Changing your household. ኦኬ፣ ስለዚ ካልእ start over። Start over እንታይ ማለት እዩ? Start over ከም ብሓድሽ ምጅማር ማለት እዩ። Starting over is a good habit. ገለገለ ስራሓት ትፍትኖ ኣይትዕወተሉን፣ ብካልእ መገዲ ትፍትኖ ኣይትዕወተሉን፣ እንዳፀገምካዮ ትከይድ ትፍትን። ኩሉ ገዲፍካ ከም ብሓድሽ መንፈስ ክትጅምሮ ምሕሳብ ባዕሉ is a good habit. ኦኬ፣ ኣብ ክንዲ ተስፋ ምቑራፅ ልክዕ በንፃሩ እዩ። ዝተዓንቀፈ ይተዓንቀፍ፣ ከም ብሓድሽ ተበጊስካ እንደገና ብካልእ መገዲ ክትዕወት ከም ትኽእል ምእማን ምፍላጥ። Starting over is a very good habit. ሓደ ፅቡቅ ወይ ሃናፂ ልምዲ እዩ። Never giving up። ይህን ዳርጋ ክልተ ገፅ ናይ 1 ሰንቲም እዩ። Never giving up፣ ተስፋ ዘይምቑራፅ። ተስፋ ምቑራፅ ምስ ሞት ማዕረ ገይሮም ዝሰርዑ ሰባት እውን ኣለዉ ኣብ ዝተፈላለዩ ፅሑፋት። ስለዚ ተስፋ ተቆሪፅካ ወዲእካ ኣለኻ ማለት እዩ። ስለዚ ተስፋ ዘይምቑራፅ ከዓ ሓደ ጉድ ሃቢት እዩ። ስለዚ ስጋ ሕጂ እንታይ ኢልና ኣለና? ሰባት they promise, they plan፣ መብፃዕቱ መደብ ገብሩ፣ they decide to change in a new year፣ ኣብ ሓድሽ ዓመት ክቕይሩ ተኾይኖም ክቕይርዎ ዘለዎም ወይ ብዛዕባ ሰባት ክዛረቡ ከለዉ እቲ ጎዳኢ ዝበሃል፣ ጠቓሚ ዘይኮነ ዝበሃል፣ ሃሳይ ዝበሃል ልምድታት ዘርዚርና ኣለና። ሓደ ካብዚ እንድሕር ኣሊኻ ወይ ክትገድፍ ወሲንካ ከም መተካእትኡ ዝሓሸ ዝበሃል ልምዲ ተጥሪ ተኾይንካ ከዓ እቶም ዝሓሹ ጠቐምቲ ዝበሃሉ፣ ሃነፅ ዝበሃሉ ኣስማት ከዓ ልምድታት ከዓ ዘርዚርናዮም ኣለና። ስለዚ on this base ሕጂ ሓንቲ ነዋሕ ዳያሎግ ኣላትና። ግን እዛ ዳያሎግ እዚኣ ናይ ክልተ ሰባት፣ ሓደ ኣብ ኒው ይር ፕሮሚስ ትኣትውለካ ለውጢ ክትገብር፣ ሽጋራ ንምቁራፅ ድዩ፣ መስተ ንምቁራፅ ድዩ፣ ጉያ ንምጅማር ድዩ፣ ምስ ጥዕናኻ ዝተኣሳሰር ሓደ ስራሕ ንምጅማር ድዩ፣ whatever ዝኾነ ለውጢ ንምግባር ኒው ይር ትፅበ ኣለካ። እቲ ሓደ ከዓ ኒው ይር ዝፀቢ እንታይ ኣለካ? Why do you have to wait for the new year? Why do you have to wait for the new year? ሽጋራ እንድሕር ጎድኣካ ድዩ፣ ሽጋራ ምትካኽ ክትቋፀር ዲኻ? ስለምንታይ ኒው ይር ትፅበ? Say if it's February now, February, January, February፣ ፌብሩዋሪ ተልዩ፣ ኣብ ፌብሩዋሪ እንተ ደኣ ሽጋራ ጎዳኢ ምዃኑ ተረዲእካ ወይ ሓሳብ መፂእካ፣ ስጋዕ ኒው ይር 11 ኣዋርሕ እንዳጎዳእካ ከሎ ክትፅበ ኢኻ። ኒው ይር ከቋርፆ እየ ብምባል። ስለዚ ኒው ይር ዘፀቢ የብልካን ዝብሉ ናይ ክልተ ሰባት ኣዝያ ኢንትረስቲንግ ዝኾነት ናብ ባእሲ ገዛ ክትዕ ኣላ። ኣብታ ክትዕ ብዙሕ ቋንቋ ኢና ንመሃር፣ ብዙሕ መከራኸሪ። ፕሮባብሊ ሕጂ ግን ክትነዊሓ ምዛ ቪድዮ እዚኣ። ኣብ ዝቕፅል ነታ ዳያሎግ ነዚ ዝምልከት ሒዛ መፅአ። Happy New Year for everybody. Bye bye.